እሞ ሰላምን ጥዕና እንዳተመንኹ ንሎም ዝበልኩም ሓደስ ዜናታ ስፖርት ሒዘ መጽ ኣለኹ ንምክታልኩም ብክብሪ ዕድም ሰዓ 7 ድሕሪ ቀትሪ ዝተኻየደ ፀወታ ምስ ንዕዘብ ሃገራዊት ጋንታ ፖርቱጋል ምስ ኡዝቤኪስታን ኣብ ስታዲየም ሆስተን ኣካይደን ብስልቲ ፀወታ ፖርቱጋል 4-2-3-1 ኡዝቤኪስታን ድማ 5-4-1 ፖርቱጋል ንኡዝቤኪስታን 5-0 ኣብ ዝረትዐትሉ ፀወታ ክርስቲያኖ ሮናልዶ ዘመዝገበ ታሪኽ ክርስቲያኖ ሮናልዶ ኣብ 6 ውድድራት ዋንጫ ዓለም ማለት ወርልድ ካፕ ጎል ዘመዝገበ ቀዳማይ ተጻዋታይ ኮይንሎ ንሱ ዘመዝገበ ክልተ ጎላት ፖርቱጋል ኣብ ምድብ ከ ንኡዝቤኪስታን 5-0 ብዝኾነ ሰፊሕ ውጽኢት ንኽስዕር ጉዕዛኣ ብዓወት ንኽጅምርን ሓጎስ ኮይኑዋ እዩ ሊዮኔል ሜሲ ኬልያን ምባፔ ኤርሊንግ ሃላንድ ኣብ ዝውድድር ዘደንቕ ምጅማር ከም ዝገበሩ ድሕሪ ምርኣዩ ሮናልዶ እውን ናቱ ፍሉይ ክእለት ሒዙ ኣትዩ ፖርቱጋል ኣብ ቀዳማይ ፀወታ ምስ ዲሞክራሲያዊት ሪፓብሊክ ኮንጎ 1-1 ድሕሪ ምፍለያ እዚ ዓወት እዚ ናብ ዝቕጽል ምድብ ክንኽትሓልፍ ዓቢ ዕድል ፈጢርላ እዩ እተን ናይ ሮናልዶ ጎላት ኑኖ መንደዝ ብልጽ ትቕላዕ መቕጻዕቲ ኩዕሶ ማለት ፍሪኪክ ቅድሚ ምዝጋቡ ድሕሪኡን ዝተቆጽራየን ነይረን ኣብ ካልኣይ እግሪ ፀወታ ናይ ኡዝቤኪስታን ተጻዋታይ ኑማቴቭ ብጌጋ ናብ ገዛእ ልዳቱ ዘመዝገባን ከምኡውን እቲ ተቐይሩ ዝኣተወ ራፋኤል ሊያኦ ብዘመዝገባ ብልጭ ሸቶ ነቲ ውጽኢት ኣስፊሕዎም ሮናልዶ 3 ጎላት ማለት ሃትሪክ ናይ ምዝጋብ ብዙሕ ዕድላት እኳ እንተነበሮ ግን ኣይሰለጦን ቅድሚ እቲ ፀወታ ምጅማሩ ኣብ ጋንታ ዘለዎ ተራብ ብዝምልከት ብዙሕ ክትዓት ኣላዓይሉ ነይሩ እዩ ሮናልዶ ግን መልሱ ንምሕላፍ እዩ ናብ ሜዳ ምርሒሙ ኣብ መበል 3 ደቂቕ ድማ ቀዳመይ ሸቶ ኣመዝጊቡ ካብ የማን መስመር ብፔድሮ ኔቶን ጆ ካንሰሎስን ዝተመሓላለፈትሉ ኩዕሶ ሮናልዶ ናብ ሸቶ ቀይርዋ ኣብ መበል 60 ደቂቕ ፖርቱጋል ራብዒት ሸቶ ኣመዝጊባ ብሩኖ ዝሃረማ ናይ ኩርናዕ ኩዕሶ ብሓላው ልዳት ኒማቴቭን ብኮንሳሉምን ተተንኪፋ ናብ ውሽጢ ልዳት ኣትያ ፀወታ ብዓብላልነት ሃገራዊት ጋንታ ፖርቱጋል ይቕጽል እቲ ተቐይሩ ዝኣተወ ለያኦ ኣብ መበል 87 ደቂቕ ዝቐልዓ ኩዕሶ ብላዕለዋይ ጸጋም ኩርናዕ ውሃ ዘበለ ሸቶ ምስ ሰኪዐት ጸንቢርዋ ፀወታ ፖርቱጋል 5 ኡዝቤኪስታን 0 ተፈጺሙ ናብዚ ፀወታ ወዲ 41 ዓመትን 138 መዓልታትን ገይሩ ዝኣተወ ሓለቓ ጋንታ ሮናልዶ ኣብ ታሪኽ ዋንጫ ዓለም ድሕሪ ካሜሩናዊ ተጻዋታይ ሚላ ተሰሪዕሎ ንሎም ዝበልክዎም ዜናታት ስፖርት ነዚ ይመስሉ ነይሮም ኣብ ቀጻሊ ብኻልእ ክንራኸብ ኢና ክሳብ ሽዑ ግን ሰላም